ሰላም፣ ከመይ ትሓድሩ ዝኸበርኩምን ዝኸበርክንን ሰማዕትና? ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ፈለማ በርእስታ ዜና ክፍልም። ሃገራዊ ወፍሪ ክታበት ጸረ ሕማም ኣንቅጺ ብወግዒ ተበጊሱ። ኣብ ደቡባውን ሰሜናውን ቀይሕ ባሕሪ ወፍሪ ክታበት ኣንቅጽን ዕደላ ቪታሚን ኤን ብጽቡቕ ይሰላሰል ኣሎ። ዝኽሪ መበል 40 ዓመት ምስራት ሃገራዊ ማሕበር ደቂ ኣንስትዮ ኤርትራ ብደረጃ ዞባ ዓንሰባ ኣብ ኣስማጥ ተጸንቢሉ። ቤት ጽሕፈት ጠቕላሊ ኦዲተር ኣብ ኣጸሓሕፋ ኣድማዒ ጸብጻብ ኦዲት ዝወደቦ ስልጠና ተዛዚሙ። ካብ ዜናታት ወጻኢ፣ ሰራሕተኛታት መንገዲ ኣየር ደቡብ ኣፍሪቃ ካብ ሎም ጀሚሮም ስራሕ ናይ ምቁራጽ ኣድማ የካይዱ ኣለዉ። ኣብ ኣውስትራልያ ብዝተኸስተ ብርቱዕ ንፋስ ዝዓብለሎ ድሩቕ ኩነታት ኣየር ተወሳኺ ሓደጋ ባርዕ መሮር ከየስዕብ ስግኣት ብዙሓት ኮይኑ። ባይቶ ጀርመን ክሊማዊ ዕቃበ ኣብ ቅዋም እታ ሃገር ከስፍር ወሲኑ። ዜና ዘቕርበልኩም ዮናስ ኣብርሃሜ። ዝርዝራ ዜና እንሆ። ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቪታሚን ኤን ትማሊ 15 ሕዳር ላዕለዎት ሰበ ስልጣን መንግስቲ ኤርትራ፣ ወከልቲ ትካላት ሕቡራት ሃገራት ኣብ ኤርትራን ካልኦት መሻርኽትን ኣብ ዝተረኸበሉ ስነ ስርዓት ብወግዒ ተበጊሱ። ሚኒስተር ጥዕና ኣሚና ኑር ሑሴን ኣብ ኣስማዓቶ ቃል፣ ካብቶም ሚኒስትሪ ጥዕና ብኣድማዕነት ዘሰላስሎም ዓወት ዝተጓናጸፈሎምን ንጥፈታት ሓደ መደብ ክታበት ምዃኑ፣ ኣብዚ እዋንዚ ድማ ጸረ ሕማም ፖልዮ፣ ዓባይ ሰዓል፣ ትኽትኽታ፣ ቫይረስ ሮታን ካልኦትን 12 ዓይነታት ክታበት ብስሩዕ ይህብ ከም ዘሎ ብምሕባር፣ ነዚ ንምዕዋት ብደረጃ ሃገር 285 ቀወምትን 385 ተንቀሳቐስቲ ነቑጣታትን ኣዋዲዱ ከም ዝሰርሕ ኣብሪሃ። ሸፈነ ክታበት ጸረ 10 ሕማማት ልዕሊ 95 ሚእታዊት በጺሑ ኣሎ። ክልተ ሕማማት ድማ ምሉእ ብምሉእ ክንቆጻጸሮም ክኢልና ኢና ዝበለት ሚኒስተር ኣሚና፣ በዚ ሎሚ ዓመት ንፈለማ እዋን ዝካየድ ዘሎ ሃገራዊ ወፍሪ ክታበት ኣንቅጺ 70 ሚእታዊት ካብ ጠቕላላ ህዝቢ ኤርትራ ዝሽፍኑ ካብ 1 ክሳብ 30 ዓመት ዝዕድሚኦም ዜጋታት ክኽተቡ፣ ካብ 6 ክሳብ 59 ኣዋርሕ ዝዕድሚኦም ቆልዑ ድማ ቫይታሚን ኤ ክዕደሉ ምዃኖም ሓቢራ። ወኪል ዓለማዊ ውድብ ጥዕና ኣብ ኤርትራ ሚስተር ማርቲስን ኣብጆ ድማ፣ ኤርትራ ኣብቲ 450 ሚልዮን ህዝቢ ዘለዎ ካብ ሴኔጋል ክሳብ ኤርትራን ኢትዮጵያን ዝዝርጋሕ ብሕማም ኣንቅጺ ዝጥቃዕ ቅናት ስለ እትርከብ፣ ምብጋስ ናይቲ ወፍሪ ኣገዳስነቱ ልዑል ምዃኑ ብምሕባር፣ ብዝገበረቶ ጽፉፍ ቅድመ ምድላዋት ኤርትራ ብዓወት ከም ትዛዝሞ ጽኑዕ እምነት ከም ዘለዎ ገሊጹ። ወኪል ማዕከን ህጻናት ሕቡራት ሃገራት ኣብ ኤርትራ ሚስ ሻሂን ኒሎፈር ብወገና፣ ኤርትራ ኣበጊሳቶ ዘላ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቪታሚን ኤን ሓደ ካብቶም ዝዓበዩ ወፍርታት ክታበት ምዃኑ ብምሕባር፣ ማዕከን ህጻናት ሕቡራት ሃገራት ንምዕዋቱ ዝገብሮ ምትሕብባር ከም ዘዕዝዝ ኣረጋጊጻ። ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ጸረ ሕማም ኣንቅጽን ኣብ ክሊ 6 ክሳብ 59 ኣዋርሕ ዝርከቡ ቆልዑ ዝዕደል ቪታሚን ኤን ጂኦግራፊያዊ ዝርግሐን ክሊማን ኣብ ግምት ብምእታው መደብ ትግባረኡ ኣብ ክልተ ገጻት ዝተኸፋፈለ እዩ። በዚ መሰረት ቀዳማይ ገጽ ካብ 15 ክሳብ 30 ሕዳር ኣብ ዞባታት ዞባ ማእከልን ሰሜናዊ ደቡባውን ቀይሕ ባሕርን፣ ካብ 15 ክሳብ 30 ታሕሳስ ድማ ኣብ ዞባታት ደቡብ፣ ዓንሰባን ጋሽ ባርካን ክትግበር እዩ። ትማሊ 15 ሕዳር ብወግዒ ዝተበገሰ ወፍሪ ክታበት ኣንቅጽን ዕደላ ቪታሚን ኤን ኣብ ዞባታት ደቡብን ሰሜናውን ቀይሕ ባሕርን ብጽቡቕ ክሰላሰል ከም ዝወዓለ ወኪላት ኤሪና ከካብ ዞብኡ ሓቢሮም። ኣቐዲሙ ዝተኻየደ ኣብ ምብራኽ ንቕሓት ዘተኮረ ኣስተምህሮታት ዝተጻፈፈ ቅድመ ምድላዋትን ኣብ ኣድማዕነት ናይቲ ወፍሪ ዓቢ ኣስተዋጽኦ ይገብር ከም ዘሎ እዩ እቲ ሓበሬታ ወሲኹ ዘነጽር ዘሎ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕሪ ሓላፊ መደባት ክታበት ኣቶ ሕሞድ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብዚ ክሳብ 30 ሕዳር ኣብ 206 ነቑጣታት ዝካየድ ዘሎ ወፍሪ ንኣስታት 70 ሚእታዊት ካብ ጠቕላላ ብዝሒ ህዝቢ እቲ ዞባ ክታበት ጸረ ኣንቅጺ ክወሃብ፣ ን12,000 ህጻናት ድማ ቪታሚን ኤ ክዕደል ምዃኑ ኣነጺሩ። ኣብ ዞባ ሰሜናዊ ቀይሕ ባሕሪ እውን ነቲ ወፍሪ ንምብጋስ ኣብ ዝተኻየደ ስነ ስርዓት፣ ኣብ ዝቕጽል ክልተ ሰሙን ኣስታት 300,000 ካብ 1 ክሳብ 30 ዓመት ዝዕድሚኦም ክፋል ሕብረተሰብ ክኽተቡ ትጽቢት ከም ዝግበር ተገሊጹ። ኣብ ከተማ ባጽዕን ከባቢኣን ጥራይ ልዕሊ 26,000 ዜጋታት ክኽተቡ ምዃኖም እዩ ኣብቲ ኣጋጣሚ ተገሊጹ ዘሎ። ነዚ ሸቶ እዚ ንምብቃዕ ብደረጃ ዞባ ኣብ 10 ንኡስ ዞባታት፣ 104 ምምሕዳራት ከባብን 289 ዓድታትን ሓያሎ ነቑጣታት ክቖማ እንከለዋ፣ ዘድሊ ዓቕሚ ሰብን መሳለጥያታትን ድማ ተዋፊሩ ከም ዘሎ ብተወሳኺ ክፍለጥ ተኻኢሉ ኣሎ። ዝኽሪ መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብደረጃ ዞባ ዓንሰባ ብ12 ሕዳር ኣብ ኣስነዳ ማእከል ምምሕዳር ንኡስ ዞባ ኣስማጥ ተጸንቢሉ። ኣብቲ ኣጋጣሚ ካብ መስረትቲ ሃማደኤ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ሰበ ስልጣን መንግስትን ህዝባዊ ግንባር ንደሞክራስን ፍትሕን ከምኡውን ብርክት ዝበለ ህዝቢ ተረኺቦም ነይሮም። ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስምዓቶ ቃል፣ ማሕበር ጉዕዞ ንምሉእ ኣግእዞ ኣብ ምዕራፉ ንምብጻሕ ብቕዓትን ተሳታፍነትን ተካእቲ መንእሰያት ኣብ ኩሉ መዳያት ንምድራዕ ይሰርሕ ከም ዘሎ ኣረጋጊጻ። ቅድሚ 40 ዓመታት ኣብ ዓራግ ዝተመስረተ ሃገራዊ ማሕበር ደቂ ኣንስትዮ ኤርትራ ንኤርትራውያን ደቂ ኣንስትዮ ህያብ ዘይኮነ ውጽኢት ቃልስን ምዃኑ ዝነጸረ ጸሓፊ ህዝባዊ ግንባር ንደሞክራስን ፍትሕን ዞባ ዓንሰባ ኣቶ ሮዘና ኣዶናይ፣ ኣብ መሰላትን ግቡኣትን ኤርትራውያን ደቂ ኣንስትዮ ተመዝጊቡ ዘሎ ዓወታት ፍሪኡ ምዃኑ ብምሕባር፣ ንብድንፍዑ ተሳትፎ መላእ ሕብረተሰብ ክዓዝዝ ከም ዝግባእ ኣዘኻኺሩ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ብግዲኡ፣ እቲ ኣጋጣሚ ኣብቲ ኤርትራውያን ደቂ ኣንስትዮ ተረአንን ኣበርክቶአንን ተኾሊዑ ኣብ ኩሉ መዳያት ብብቕዓት ዝሳተፋሉ ዘለዋ ትስፉው መድረኽ ይዝከር ብምህላዉ ፍሉይ ድምቀት ከም ዘለዎ ኣገንዚቡ። እቲ ናይ ዝኽሪ መደብ ንታሪኽን ኣበርክቶን ኤርትራዊት ጓል ኣንስተይቲ ብዘመጉስ ባህላዊ መሰናድኦታት ተሰንዩ ደሚቑ ነይሩ። ዝኽሪ መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባታት ሓልሓልን ዒላ በርዕድን እውን ከም ተጸንበለ ወኪላት ኤሪና ከካብ ቦትኡ ሓቢሮም። ቤት ጽሕፈት ጠቕላሊ ኦዲተር ምስ ኣህጉራውያን ኣብያተ ጽሕፈት ጠቕላሊ ኦዲተር ዞባ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝን ብምትሕብባር ክህቦ ዝቐነየ ኣብ ኣጸሓሕፋ ንጹርነት ዘለዎ ኣድማዒ ጸብጻብ ኦዲት ዘተኮረ ስልጠና ተዛዚሙ። ኣብቲ ካብ 11 ክሳብ 15 ሕዳር ዝተዋህበ 38 ኣባላት ቤት ጽሕፈት ጠቕላሊ ኦዲተር ዝተሳተፍዎን ስልጠና፣ ጸብጻብ ኦዲት ሓጺርን ንምርድኡ ቀሊልን ብዝኾነ ኣገባብ ንምቕራቡ ዝሕግዝ ትምህርቲ ብክኢላታት ናይቲ ዓውዲ ተዋሂቡ። ኣወሃሃዲ ናይቲ ስልጠና ዳይሬክተር ኦዲት ሓበሬታ ቴክኖሎጂ ኣቶ ኣማኑኤል ኢሳቕ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ስልጠና ንምዕባለ ስራሕ ኦዲት ኣብ ግምት ዘእተወ ምዃኑ ብምሕባር፣ መለክዒታት ኦዲት ምስ ግዜ ዝቀያየር ምዃኑ ግዳ፣ ኣብ መጻኢ እውን ምስ መሻርኽቶም ብምትሕብባር ተመሳሳሊ ስልጠና ክውድቡ ምዃኖም ሓቢሩ። ኣብቲ ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላሊ ኦዲተር ተዛረብቲ ቋንቋ እንግሊዝ ላዕለወይቲ ኣካያዲት ስራሕ ሓበሬታ ሚስ ኣነሪ ፕሪቶሪስ ኣብ ዝሃበቶ ሓበሬታ፣ እቲ ስልጠና ኣፍልጦ ብምብራኽ ንዝጸንሐ ኣሰራርሓ ንምምሕያሽ ዝድርኽ ምንባሩ ብምግላጽ፣ ኣብ መጻኢ እውን በብደረጅኡ ዝብርኽ ስልጠናታት ክወሃብ መደብ ከም ዘሎ ኣፍሊጣ። ኤሪና ዝተወከሰቶም ሰልጠንቲ፣ ንዝስራሕ ሓጋዚ ዝኾነ ፍልጠት ክቐስሙ ዝሕግዝ እኹል ግዜ ዝወሃቦ ስልጠና ምንባሩ ድሕሪ ምሕባር፣ ከምዚ ዓይነት ስልጠናታት ብዝሓየለ መልክዑ ምስ ዝውደብ፣ ኣብ ኣድማዕነት ዝሰላሰል ንጥፈታት ኦዲትን ጽፈት ዝቐርብ ጸብጻባን ኦዲትን ዓቢ ኣስተዋጽኦ ከም ዝገብር ጽኑዕ እምነቶም ገሊጾም። ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕን ማይምነን ን20 ጽጉማት ስድራ ቤታት ነፍሲ ወከፎም ብዋጋ 10,000 ናቕፋ ብጥሪት ወይ ሸቐጥ እኽሊ ኣጣይሱ። እቶም ኣብ ንኡስ ዞባታት ዓዲ ቀይሕ ብዝመረጽዎ ዝተጣየሱ 11 ስድራ ቤታት ምዃኖም ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ገብርኤል ካሕሳይ ሓቢሩ። ኣብ ዝሓለፈ ወርሒ ማሕበራዊ ጸገማት ንዘለዎም 56 ዜጋታት ልዕሊ 200,600 ናቕፋ ብመንገዲ ባንክ ሓገዝ ከም ተገብረ፣ ን76 ጽጉማት ተማሃሮ ድማ ናውቲ ትምህርቲ ብነጻ ከም ተዓደለ ኣቶ ገብርኤል ብተወሳኺ ሓቢሩ። ሓላፊ ማሕበራዊ ድሕነት ኣብ ንኡስ ዞባ ማይምነ ኣቶ ዮሃንስ ኣብርሃ ብግዲኡ፣ እቶም ዝተጣየሱ ጽጉማት ስድራ ቤታት ትሽዓተ ምዃኖምን ብምልኦም ብጥሪት ከም ተጣየሱን ብምግላጽ፣ ንዘኽታማትን ስንኩላንን ምእላይ ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ሕብረተሰብ እጃሙ ከዕዝዝ ጸዊዑ። ኣብቲ ንኡስ ዞባ ን55 ጽጉማት ቆልዑ ናይ ናውቲ ትምህርቲ ሓገዝ ከም ትገብረ እቲ ዝረኸብናዮ ሓበሬታ ይጠቅስ። ኣብ ክልቲኡ ንኡስ ዞባታት ዝተጣየሱ ስድራ ቤታት በብወገኖም ዝተገብረለን ደገፋት ኣብ ህይወተን ለውጢ ከም ዘምጽኣለንን ብምእማን ኣበርቲዐን ክሰርሓ ድማ ዘለወን ቅሩብነት ኣረጋጊጸን። ትከታተልዎ ዘለኹም ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ካብ ዜናታት ወጻኢ ፈለማ ደቡብ ኣፍሪቃዊት ሃገር። ኣብ ሰለስተ ማሕበራት ዝተጠርነፉ ሰራሕተኛታት መንገዲ ኣየር ደቡብ ኣፍሪቃ ካብ ትማሊ 15 ሕዳር ኣትሒዞም ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ስጉምቲ ብምውሳዶም፣ እቲ መንገዲ ኣየር ተወጢኑ ዝነበረ በረራታት ክስርዝ ተገዲዱ ከም ዘሎ ክፍለጥ ተኻኢሉ ኣሎ። ማሕበራት ሰራሕተኛታት መንገዲ ኣየር ደቡብ ኣፍሪቃ ናይ 8% ወሰኽ ደሞዝን ውሕስነት ቀጻልነት ሽቕለትን ክረጋገጸሎም እዮም ዝጠልቡ ዘለዉ። እቲ ካብ 2011 ንደሓር መኽሰብ ከም ዘየመዝገበ ዝንገረሉ ሃገራዊ መንገዲ ኣየር ደቡብ ኣፍሪቃ፣ በዞም ንልዕሊ 30% ካብ ሰራሕተኛታት ዝሓቑፉ ማሕበራት ዝተጸውዐ ሰላማዊ ሰልፊ ኣደዳ ተወሳኺ 3.36 ሚልዮን ዶላር ክሳራ ክኸውን ከም ዝኽእል እዮም ጸብጻባት ዝሕብሩ ዘለዉ። ማሕበራት ሰራሕተኛታት እቲ መንገዲ ኣየር ብ14 ሕዳር ንዘቕረቦ እማመ ወሰኽ ደሞዝ ብምንጻግን ቁጠባዊ ክሳራታቱ ንምሕዋይ 900 ሰራሕተኛታት ንምብራር ንዘውጽኦ ውጥንን ብምቅዋም እዮም ነቲ ሰላማዊ ሰልፊ ዝጽውዑ ዘለዉ። ሰብ መዚ መንገዲ ኣየር ደቡብ ኣፍሪቃ ነቲ ብክሳራታት ተዋሒጡ ዘሎ መንገዲ ኣየር ንምድሓን ምስ ፊናንሳውያን ትካላት ባንክታትን ዝርርብ ይካየድ ከም ዘሎ ብምሕባር፣ እዚ ስራሕ ናይ ምቁራጽ ኣድማ ሰራሕተኛታት ነቲ ዝርርብ ዝዕንቅጽ ምዃኑ እዩ ዝገልጹ ዘለዉ። መንገዲ ኣየር ደቡብ ኣፍሪቃ፣ መንግስቲ ሪፓብሊክ ደቡብ ኣፍሪቃ ኣብቲ ጉዳይ ምትእትታው ብምግባር ስጉምቲ ክወስድ እዮም ዝጽውዑ ዘለዉ። ኣብ ኣውስትራልያ ብርቱዕ ንፋስ ብዝዓብለሎ ድሩቕ ኩነታት ኣየር ተኸሲቱ ብምህላው፣ ነቲ ኣብ ክልተ ክፍላተ ሃገራት ዝተላዕለ ሓደጋ ባርዕ መሮር ብምብኣስ ተወሳኺ ዕንወት ከየውርድ ስግኣት ብዙሓት ኮይኑ። ሰብ መዚ ምክትታል ሜትሮሎጂ ኣውስትራልያ ኣብ ዘውጽኦ መጠንቀቕታታት፣ ኣብቲ ብሓደጋ ባርዕ መሮር ተሃሚኹ ዘሎ ምብራቓዊ ገማግም እታ ሃገር፣ ብርቱዕ ንፋስ በርቅን ዝዓብለሎ ኩነታት ኣየር ክኽሰት ዘሎ ተኽእሎ ልዑል ብምዃኑ፣ ተወሳኺ ሓደጋታት ባርዕ መሮር ክስዕብ ተኽእሎ ከም ዘሎ ድማ ብኡ መጠን የጠንቅቑ ኣለዉ። ብዝተፈጥረ ሓድሽ ስግኣት ኣብ ሰፊሕ ክፋላት ናይተን ብኸቢድ ባርዕ መሮር ዕንወት ወሪድወን ዘሎ ክፍላተ ሃገር ኩዊንስን ላንድን ኒው ሳውዝ ዌልስን ዝለዓለ ናይ ሓደጋ ባርዕ መሮር መጠንቀቕታ ተኣዊጁ ኣሎ። ብሰንኪ እቲ ካብ ዝሓለፈ ሰሙን ኣብዛ ክፍለተ ሃገር ዝተኸስተን ናብ ከተማ ሲድኒ ገጹ ዘስፋሕፍሕን ብርቱዕ ባርዕ መሮር ዛጊት ልዕሊ 1 ሚልዮን ሄክታር ጫካታት ከም ተሃመኾን ልዕሊ 270 ኣባይቲ ከም ዝዓነውን ብተወሳኺ ክፍለጥ ተኻኢሉ ኣሎ። ኣብ ኣውስትራልያ ሓደጋ ባርዕ መሮር ዓመታዊ ዘጋጥም ተርእዮ እኳ እንተኾነ፣ ኣብዚ ዓመት እዚ ግዳ ሰፊሕ ክፋል እታ ሃገር ብኸቢድ ደርቂ ተጠቒዑ ብምህላው፣ እቲ ሓደጋ ብቕልጡፍ ከም ተኸስተን ዛጊት ኣብ ትሕቲ ቁጽጽር ክውዕል ከም ዘይከኣለን ሞያውያን ሜትሮሎጂ ይገልጹ። ናይ መወዳእታ ዜና፣ ጀርመን። ታሕተዋይ እቲ ባይቶ ጀርመን ጉዳይ ዕቃበ ክሊማዊ ቅዋም እታ ሃገር ክሰፍር ብልዑል ድምጺ ኣጽዲቑ። ብመሰረት እዚ ሓድሽ ሕጊ መጠን በከልቲ ጋዛት ብሓፈሻ ካብ ጽላታት ጸዓት መጓዓዝያን ኣባይትን ዝትፋእ ድማ ብቐንዱ ንምጉዳል ዝኽእል ንጹር ዕላማ ዝሓዘ ክኸውን እዩ እቲ ባይቶ ወሲኑ ዘሎ። ታሕተዋይ ባይቶ ናይዛ ኣብ ኤውሮጳዊት ሕብረት ዝዓበየ ቁጠባ እትውንን ጀርመን ንመጠን ዝትፋእ በከልቲ ጋዛት ኣብ 2030 ካብቲ ናይ 1990 ብ55% ንምንካዩ እቲ ስጉምቲ ከም ዝተወስደ ኣብ ዘውጽኦ መግለጺ ኣነጺሩ ኣሎ። ጀርመን ሓንቲ ካብተን መጠን ዓለማዊ ሙቐት ንምጉዳል ተሪር ስጉምቲ ክወስዳ ብህዝብታተን ጻውዒት ዝቐርበለን ዝጸንሓ ሃገራት ምዕራብ ምዃና ዝሓበሩ ጸብጻባት፣ እዚ ብታሕተዋይ ባይቶ እታ ሃገር ዝተወደበ ውሳነ ካብ ህዝቢ ልዑል ተቐባልነት ከም ዝረኸበ እዩ ዝግለጽ ዘሎ። ኣሜሪካ ካብ ክሊማዊ ስምምዕ ሕቡራት ሃገራት ድሕሪ ምስሓባ፣ ንምቁጽጻር ክሊማዊ ለውጥን ዓለማዊ ሙቐትን ከምኡውን ንኣከባቢ ዘርግእ ዘላቒ ምዕባለ ንምርግጋጽ ዝግበር ጻውዒት ኣህዛብ ዛይዱ ከም ዘሎ እዩ ዝፍለጥ ዘሎ። እምበኣርከ ዝኸበርኩምን ዝኸበርክንን ሰማዕትና፣ ንሕጂ ዝበልናዮም ዜናዊ መሰናድኦታትና ኣብዚ ዛዚምና ኣሎና።